በስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። መቐጸልታ መጽሓፍ ጥበብ ሰሎሞን ምዕራፍ 5። ጣዕሳ ክፉኣት ሰባት። ሽዑ እቲ ጻድቕ ሰብ ኣብ ቅድሚቶም ዘሳቕይዎን ንተግባሩ ዘቃልሉን ሰባት ብትብዓት ደው ክብል እዩ። ምስ ረኣይዎ ድማ ብፍርሒ ክንቀጥቅጡ እዮም። ብደሓኑ ስለ ዝረኣይዎ ድማ ክድነቑ እዮም። ሽዑ ንሳቶም ብግብሮም ክጠዓሱ፣ ብጓሂ እህ እናበሉ ድማ ንሓድሕዶም ከምዚ ዝስዕብ ክበሃሃሉ እዮም። እቲ ዘላገጽናሉ ሰብኣይ እዚ እንድዩ። ንሕና ከም ጽሉል ሓሲብናዮ ነበርና፣ ዓያሹ እኳ ኢና ኔርና። ንሕና ንናብራኡ ከም ናብራ ጽሉላት ሓሲብናዮ ነበርና፣ ክመውት ከሎ እውን ክብሪ ኣይሃብናዮን። ከመይ ኢሉ ደኣ ሕጂ ምስ ደቂ ኣምላኽ ተቖጽረ? ከመይከ ርስቱ ምስ ቅዱሳን ኮነት? እምበኣር መገዲ ሓቂ ስሒትና ዝነበርና ንሕና ኢና። ለካ ብርሃን ጽድቂ ዘይበርሃልና ንሕና ኢና። ካልእስ ይትረፍ ጩራ ብርሃን እኳ ኣባና ኣይበጽሐትን። ነቲ እግዚኣብሄር ክንጓዓዘሉ ዝደልዮ መንገዲ ሓዲግና፣ ምሉእ ህይወትና በቲ መገዲ ጥፍኣት ዝኾነ ምድረ በዳ ተጓዓዝና። እዚ ሕጊ ኣልቦ ምዃን ከኣ ናብ ጥፍኣት መራሓና። ብገዛእ ርእስና ንሕበን ነበርና። ብሃብትና እውን ንጀሃር ነበርና። እዚ ኹሉ ትዕቢትከ እንታይ ጠቐመና? ኩሉ እዚ ነገራት እዚ ህልም ኢሉ ጠፍአ፣ ከም ጽላሎት ሓለፈ። ከምቲ ሕጂ ስማዕ ኣቢልካዮ ዝርሳዕ ወረ ኾነ። መርከብ ኣብ ማእከል ማዕበል ባሕሪ ትንሳፈፍ፣ ምስ ሓለፈት ግና ኣሰር ኣይትሓድግን። ኮታ ኣብኡ ነይራ ትብል እውን ኣይትኽእልን። ዑፍ ብሰማይ ነፊራ ትሓልፍ፣ በቲ ዝሓለፈትሉ ግና ኣሰር ኣይትሓድግን። ፍጥነታ ንበይኑ እዩ። ብሓይሊ መፈንጠራ በቲ ቀጢን ኣየር ሰንጢቓ ትበርር፣ በቲ ዝሓለፈትሉ ድማ ዝረአ ኣሰር የልቦን። ፍላጻ ኣብ ዕላማ እተወርወረ ንኣየር ይስንጥቖ፣ ግናኸ እቲ ኣየር ብቕጽበት ነቲ ዝሓለፈሉ ይመልኦ። በዚ እዩ ሓሊፉ ክብል ዝከኣል ድማ ሓደ እኳ የልቦን። ንሕና እውን ልክዕ ከምኡ ኢና ተወሊድና፣ ጽንሕ ኢልና ኸኣ ምህላውና ኣብቅዐ። ብድሕሬና እንሓድጎ ናይ ሰናይ ምግባር ምልክት የብልናን። ብኽፍኣትና ድማ ተደምሰስና። ክፉኣት ሰባት እንታይ እዩ ተስፋኦም? ተስፋ ክፉኣት ሰባት ከምቲ ብንፋስ ዝብቕብቕ ደሮናን ከምቲ ብኣውሎ ንፋስ ቀልጢፉ ዝሃፍፍ ኣስሓይታን፣ ከምቲ ኣብ ቅድሚ ንፋስ ዝብተን ትክን፣ ከም መዘከርታ ንሓደ ቤት ሓዲሩ ዝኸይድ ጋሻን እዩ። ጻድቃን ግና ንዘለኣለም ህያዋን ኮይኖም እዮም ዝነብሩ። ዓስቦም ካብ እግዚኣብሄር እዩ፣ እቲ ልዑል ከኣ ይሕልዎም። ንሱ መንግስታዊ ግርማ ከልብሶም፣ ባዕሉ እግዚኣብሄር ድማ ክብሪ ኣኽሊል ክደፍኣሎም እዩ። ንሱ ብየማነይቲ ኢዱ ክሕልዎም፣ ብቕልጽሙ ድማ ክከናኸነሎም እዩ። እግዚኣብሄር ንጸላእቱ ክስዕር ቆሪጹ ንውግእ ክወጽእ፣ ንኹሉ ፍጥረቱ ድማ ከም ኣጽዋር መዋግኢ ክገብሮ እዩ። ሽዑ ጽድቁ ድርዒ ክኾኖ፣ ቅኑዕ ፍትሒ ድማ ቁራዕ ርእሲ ክኾኖ፣ ቅድስንኡ ዘይሰዓር ዋልታ ክኾኖ፣ መዓቱ ዝቑርጽ በሊሕ ሴፍ ክኸውን ክስሕሎ እዩ። ሓይሊ ፍጥረታት ከኣ ነቶም ብዕሽነት ዝቃወምዎ ንምውጋእ ምስኡ ክስለፍ እዩ። እግዚኣብሄር ንደበና ከም ቀስቲ ገቲሩ፣ ኲናት ዝወርወረ ክመስል፣ ሓይሊ መብረቕ ንጸላእቱ ብትኽክል ክወቅዕ፣ ደንጎላ በረድ ከኣ ብዘሰቅቕ ሓይሊ ኣብ ልዕሊ ጸላእቱ ክሃርም እዩ። ውቅያኖስ ፈለጋትን ድማ ከም ደምሳሲ ውሕጅ ኮይኖም ኣብ ልዕሊኦም ክመጹ እዮም። ብርቱዕ ህቦብላ ንፋስ ከም ኣሰር ብቁጽ ክርሕቆም እዩ። ዓለም ሕጊ ኣልቦ ስለ ዝኾነ ባዲማ ክትተርፍ እያ። መንግስታት ብዝገበርኦ ክፉእ ተግባር ክወድቃ እየን። ምዕራፍ 6። ሓላፍነት ገዛእቲ። ስለዚ ኣቱም ነገስታት ስምዑ እሞ ተረድኡ፣ ኣቱም ንዓለም እትመሓድሩ ተማሃሩ፣ ኣቱም ብዙሓት ህዝብታት እትመሓድሩን ብዙሓት ሃገራት ድማ ብምግዛእኩም እትጀሃሩን ኣስተውዕሉ። ነዚ ስልጣን እዚ ዝሃበኩም እግዚኣብሄር እዩ። እወ፣ ነዚ ልዕልና እዚ ዝሃበኩም ልዑል እግዚኣብሄር እዩ። ንሱ እንታይ ከም ዝገበርኩምን እንታይ ክትገብሩ ከም ዘለኩምን ክምርምረኩም እዩ። ንሱ ኣብ ክንድኡ ኮንኩም መንግስቱ ንኸተመሓድሩ ሸመኩም። ንስኻትኩም ግና ብቕንዕና ኣይገዛእኩምን፣ ሕጊ ኣይሓለኹምን፣ ከም ፍቓዱ እውን ኣይተመላለስኩምን። ስለዚ ጐይታ ኣብቶም ኣብ ዓብዪ ስልጣን ዘለዉ ዓብዪ ፍርዲ ስለ ዘውርድ፣ ኣባኻትኩም ድማ ቀልጢፉ ብርቱዕ መቕጻዕቲ ከውርደልኩም እዩ። ተራ ሰባት ናይቲ ዝገብርዎ ጌጋ ምሕረት ረኺቦም ይቕረ ክበሃለሎም ዝኽእል እዩ። ነቶም ኣብ መዝነት ዘለዉ ግና ከቢድ ፍርዲ ከጋጥሞም እዩ። እቲ ጐይታ ኵሉ ንሓደ እኳ ኣይፈርህን እዩ፣ ክብሪ ሰብ ርእዩ ድማ ኣየዳሉን እዩ። ባዕሉ ክቡርን ሕሱርን ስለ ዝገብሮም፣ ንዅሎም ማዕረ ከከም ግብሮም ይፈድዮም። ግናኸ ነቶም ሓያላት መመሓደርቲ ብዘይ ምሕረት ክፈርዶም እዩ። ኣቱም ሓያላት ነገስታት፣ ቃላተይ ናባኻትኩም ዘተኮረ እዩ። ጥበብ ተምሃሩ፣ ሕጊ ድማ ኣይተፍርሱ። እዚ ነገራት እዚ ቅዱስ እዩ፣ ንስኻትኩም ድማ ቅዱሳን እንተ ሓለኹምዎ፣ ንስኻትኩም ንባዕልኻትኩም ቅዱሳን ክትኮኑ ኢኹም። ነዚ ትምህርቲ እዚ እንተ ተምሃርኩምዎ፣ ኣብ መዓልቲ ፍርዲ ንገዛእ ርእስኹም ክትከላኸሉ ክትክእሉ ኢኹም። ስለዚ ንቃለይ ዕቑር ሃብትኹም ንምግባር ተመነይዎን በሃግዎን፣ ሽዑ ድማ ኣዚኹም ምሁራት ክትኮኑ ኢኹም። ጥበብ ዝደለየ ጥበብ ይረክብ። ጥበብ ኩሉ ግዜ ብርሃን ደኣ ተንጸባርቕ እምበር ድልግልግ ኣይትብልን እያ። እቶም ዝፈትውዎን ዝደልይዎን ከኣ ብቐሊል ክረኽብዎ እዮም። እቶም ዝምነይዎ ቀልጢፎም ከም ዝፈልጥዎ እዩ ትገብር። እቲ ንዓኣ ክደሊ ኣንጊሁ ዝትንስእ ጸገም ኣይከጋጥሞን እዩ። ከመይ ኣብ ኣፍ ደጊኡ ኮፍ ኢላ ትጸንሖ እያ። ኣቃልቦኻ ብምሉኡ ኣብ ጥበብ ምግባር ኣብ ፍጹም ምስትውዓል የብጽሓካ። ንዓኣ እንተ ደኣ ደሊኻ ናይ ኣእምሮ ሰላም ቀልጢፍካ ክትረክብ፣ ከመይ ንሳ ነቶም ንዓኣ ዝግብኡ ክትደልዮም እያ። ኣብ ዝሃለኻ ሃሉ ድማ ባዕላ ክትረኽበካ እያ። ንሳ ሕያወይቲ እያ፣ ኣብ ኩሉ ሓሳብ ድማ ምሳኻ ትከውን እያ። መጀመርታ ጥበብ ብምሉእ ልብኻ ክትመሃር ምድላይ እዩ። ንጥበብ ምትምናይ ከኣ ንጥበብ ምፍቃር ማለት እዩ። ንጥበብ ምፍቃር ሕጊ ምሕላው ማለት እዩ። ምሕላው ሕጊ ድማ ዘይትመውት ምርግጋጽ ማለት እዩ። ዘይትመውት ምዃን ከኣ ኣብ ኣምላኽ ምቕራብ ማለት እዩ። ስለዚ ንጥበብ ምትምናይ መንግስቲ ንኽትመሓድር ከዳልወካ ይኽእል እዩ። እምበኣርከ ንስኻትኩም ሃገራት እተመሓድሩ፣ ንዝፋንኩም ንበትሪ መንግስትኹም እንተ ደኣ ተኽብርዋ ኾንኩም፣ ንጥበብ ኣፍቅርዋ፣ ንሓዋሩ ኸኣ ክትነግሱ ኢኹም። ሰሎሞን ጥበቡ ከካፍል ከም ዝደለየ፣ ጥበብ እንታይ ምዃናን ከመይ ኢላ ከም ዝመጸትን ክነግረኩም እየ። ዝሓብኣልኩም ምስጢር እውን የብልዎን። እኳ ደኣ ካብ ምፍጣር ዓለም ጀሚረ ታሪኽ ክነግረኩም እየ። ብዛዕባ ንዘለኩም ፍልጠት እውን ብሩህ ከም ዝኸውን ክገብሮ እየ። ንሓቂ እውን ጎስየያ ኣይክሓልፍን እየ። ፍልጠተይ ክሓብእ ዝብል ቀናእ ስምዒት የብለይን። ስለዚ ሓንቲ እኳ ኣይክሓብኣልኩምን እየ። ከመይ ጥበብ ምስ ከምዚ ዝበለ ኣገባብ ሕብረት የብላን። ብዝሒ ጥበበኛታት ሰባት ድሕነት ዓለም እዩ። መስተውዓሊ ንጉስ ራህዋ ህዝቡ እዩ። ስለዚ ነዚ ዝብለኩም ዘለኹ ኣጽኒዕኩም ሓዝዎ፣ ረብሓ ኸኣ ክትረኽብሉ ኢኹም። ምዕራፍ 7። ንጉስ እውን ከም ሰቡ እዩ። ኣነ እውን ከም ኩሉ ሰበይ መዋቲ፣ መጀመርታ ዘርኢ ናይቲ ካብ መሬት ዝተፈጥረ ሰብ እየ። ብፍትወት ስጋ ብዘርኢ ሰብኣይ ጠነስኩ። ን9 ወርሒ ከኣ ብደም ተኸቢበ ኣብ ማህጸን ኣደይ ዝተሃነጽኩ ሰብ እየ። ከም ኩሉ ሰብኣይ ተወሊደ ናብዛ ዓለም እዚ መጻእኩ። ክውለድ ከለኹ ነቲ ኩልና እንተንፍሶ ኣየር ከተንፍስ ጀመርኩ። እቲ መጀመርታ ዝገበርክዎ ድምጺ ከኣ ከም ሰበይ ብኽያት ነበረ። ብጨርቂ ተጠቕሊሎም ከኣ ተኸናኸኑኒ። ብፍሉይ መገዲ ብህይወት ክነብር ዝጀመረ ንጉስ ኮታ የልቦን። ከመይ ኩልና ብሓደ ዓይነት መገዲ ኢና ህይወት ጀሚርና፣ ብሓደ ዓይነት መንገዲ ከኣ ክንሓድጋ ኢና። ሰሎሞን ፍቕሪ ጥበብ ከም ዘለዎ ገለጸ። ስለዚ ጸለኹ፣ ምስትውዓል ድማ ተዋህበኒ። ንኣምላኽ ጸዋዕክዎ፣ መንፈስ ጥበብ ከኣ ናባይ ሓደረ። ካብ ዝፋን በትሪ መንግስትን ኣብሊጸ ንዓኣ ሓረኹ። ንሃብቲ ምስኣ ኣወዳዲረ ከኣ ከንቱ ኮይኑ ረኸብክዎ። ምስ ክቡር ዕንቁ እዋን ክወዳደራ ኣይከኣልኩን። ከመይ ምስ ጥበብ ተነጻጺሩ ኣብ ዓለም ከሎ ወርቂ ከሎ ከም ዕሙኽቲ ሑጻ እዩ። ብሩር ከኣ ኣብ ቅድሚ ጥበብ ከም ስራሓት መሬት እዩ። ኣነ ካብ ጥዕናን ካብ ጽባቐን ንዓኣ ኣፍቀርኩ። ካብ መብራህቲ ድማ ጥበብ ክትህልወኒ ሓረኹ። ከመይ ነጸብራቕ ኮታ ኣይቅህምን እዩ። ጥበብ ኣባይ ምስ ሓደረት ኩሉ ሰናይ ነገር ምስኣ መጸኒ። ክቑጸር ዘይክእል ሃብቲ ኸኣ ሒዛትለይ መጸት። ብኹሉ ተሓጎስኩ፣ ከመይ ንኹሉ ጥበብ እያ ሒዛቶ መጺኣ። ቅድሚኡ ወላዲት ንሳ ምዃና ኣይፈለጥኩን ነበርኩ። ኣነ ካብኣ ክመሃር ከለኹ ዘይልግሚ እየ ዝተመሃርኩ። ሕጂ ድማ ነቲ ዝተመሃርክዎ ብሓጎስ እየ ዝህቦ። ንሃብታ ኣይሓብኦን እየ። ጥበብ ተቐዲሓ ዘይትውዳእ ንሰብ ዝተዋህበት ሃብቲ እያ። ዝረኽብዋ ዘበሉ ምስ እግዚኣብሔር ይተዓራረኹ። ነቲ ካብኣ ዝተመሃርካዮ ባዕሉ ከጽንዓልካ እዩ። ሓሳባተይ ከም መጠን እቲ ዝተመሃርክዎ ብቑዕ ክኾነለይ ናብ ኣምላኽ እጽሊ ኣለኹ። ከም ፍቓዱ ክዛረብ ክሕግዘኒ እጽሊ ኣለኹ። ንጥበብ ዝመርሓ ባዕሉ እዩ። ንጥበበኛታት ዝእርሞም እውን ንሱ እዩ። ንሕና ንገዛእ ርእስናን ዘረባናን ኩሉ ምስትውዓልናን ክእለትናን ኣብ ትሕቲ ስልጣኑን ሓይሉን ኢና። ዓለም ንምንታይ ከም ዝተገብረትን ጠባይ ንጥረ ነገራትን እንታይ ከም ዝኾነን ንኽርዳእ፣ ኣብ ፍጥረታት ዘሎ ሓይሊ ንኸስተውዕል ሓቀኛ ፍልጠት ዝሃበኒ ንሱ እዩ። ጸሓይ ክትዘውር ከላ፣ መራሒ ዕለታትን ዓውደ ኣዋርሕን ዑደት ከዋኽብትን ዓውደ ዓመታትን ከም ዝምድብ ዘፍለጠኒ ንሱ እዩ። ብዛዕባ ባህሪ ህይወት ዘለዎም ፍጥረታት፣ ጠባይ ኣራዊት መሮርን ሓይሊ ንፋሳትን ሓይሊ ኣእምሮ ደቂ ሰብን ዓይነት በበይኖም ዝኾነ ኣታኽልትን ሰራውርን ዝህቦ ፈውስን ዝመሃረኒ ንሱ እዩ። ብዛዕባ ኣዝዮም ዝተፈለጡ ነገራትን ብዛዕባ ቅድሚኡ ኮታ ዘይተፈለጡ ዝነበሩ ነገራትን ተማሂረ ኣለኹ። ከመይ እታ ህላዌ ንዘለዎ ዘበለ ቅርጺ እትህብ ጥበብ መምህረይ ነበረት። ኣብ ጥበብ በሊሕ ኣእምሮ ዘለዎን ቅዱስ መንፈስ ዘሎን ቅዱስ መንፈስ ኣሎ። ንሱ ብባህሪኡ ፍሉይ መንነቱ ብብዙሕ መገዲ ዝገልጽ ረቂቕ፣ ዘንጸባርቕ፣ ዝንቀሳቐስ፣ ጽሩይ፣ ንጹህ፣ ርእሱ ዝከኣለ፣ ፍሉይ፣ ክትወግኦ ዘይትኽእል፣ ሰናይ ዝፈቱ፣ ንቑሕ፣ ኣንቢ ክትብሎ ዘይትኽእል። ባህርያት ጥበብ፣ ሕያዋይ፣ ፈታዊ ሰብ፣ ዘይልወጥ፣ ርግጸኛ፣ ሰሃሮ ዘይብሉ፣ ኩሉ ዝኽእል፣ ንኹሉ ዘርኢ፣ ነቶም ረቂቕ ዝፍጥረቶም ንጹሃትን በሊሕ ኣእምሮ ዘለዎም መናፍስቲ ብርቀት ውሽጢ ኣትዩ ዝምርምሮም መንፈስ እዩ። ምንቅስቓስ ጥበብ ካብቲ ኣሎ ዝብል ምንቅስቓስን እቲ ዝበለጸ እዩ። ንጽህቲ ስለ ዝኾነት ክሳብ ውሽጢ ኣትያ ንኹሉ ነገር ትመልእ እያ። ንሳ ትንፋስ ሓይሊ ኣምላኽን ካብ ግርማ እቲ ኩሉ ዝኽእል ዝሰረጸትን ንጹህ ብርሃንን እያ። ስለዚ ርኹስ ዘበለ ኮታ ናብኣ ክቐርብ ኣይክእልን እዩ። ጥበብ ጩራ ናይቲ ዘለዓለማዊ ብርሃን እያ። እወ፣ ተግባራታ ኣምላኽ እተርኢ ጽርይቲ መስትያትን ኣርኣያ ሕያውነት ኣምላኽን እያ። ሓንቲ ክንሳ ኩሉ ነገር እትኽእል፣ ንባዕላ ዘይትልወጥ ክንሳ ንኹሉ ነገር ሓድሽ እትገብር፣ ኣብ ኩሉ ወለዶታት ኣብ ነፍሲ ቅዱሳን ሰባት እናሓደረት ኣዕሩኽቲ እግዚኣብሔር ነቢያትን እትገብር ጥበብ እያ። ኣምላኽ ከኣ ነቶም ጥበብ ዝሓደሮም ሰባት ካብ ኩሉ ንላዕሊ ኣብሊጹ እዩ ዝፈትዎም። ጥበብ ካብ ጸሓይን ካብ ኩሉ እኩባት ከዋኽብትን ኣዝያ ትጽብቕ። እረ፣ ካብ ብርሃን እኳ ኣዝያ ትጽብቕ። ምኽንያቱ ንብርሃን ክትርኢ ጸልማት ለይቲ ይስዕቦ፣ ንጥበብ ግና ካልኦት ኮታ ኣይስዕራን እዩ።